ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ እውን ምስ ሓደ ብሉጽ ተቐዳዳማይ ዘላሊ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ቅድድም ብሽክለታ ሃገርና ዓቢ ስምን ዝናን ካብ ዝወቀሩ ከዋኽብቲ ቀዳደምቲ ማለት ሓሙሽተ ግዜ ሻምፒዮን ዞባ ማእከል ዝኾነ ነፍስሄር የማነ ተኸስተ ገበል፣ ከምኡውን ሰለስተ ግዜ ንዙር ኤርትራ ዝተዓወተሉ ተቐዳዳማይ ጋንታ ሬድሲ ዝነበረ ሃብተ ወልደ ስምኦን ነዚ ሓድሽ ኮኾብ ኣኮታቱ ብምዃኖም ሰረት ናይ ስድራ ቤት ጸኒሕዎ እዩ። ንመወዳድርቱ ብጸቢብ ፍልልይ ዝሰዓረሎም እዋናት ውሑዳት እዮም። ዝበዝሐ ዓወቱ ብምሉእ ብሽክለታ ሓሊፉ ብየማነ ዓወት እዩ ዝስዕሮ። ህሉው ብቕዓቱ ውድድራት ብሽክለታ ክጸሮ ዝኽእል ኣይኮነን። ገለገለ ስድራ ቤት ቅድድም ብሽክለታ ሃገርና ድሕሪ ቢንያም ግርማይ ንኤርትራ ኣብ ዓለም ለኻዊ መድረኻት ከጸውዓ ዝኽእል ክኢላ ቅጽበታዊ ውድድር እናበሉ ይገልጽዎ። እዚ ተቐዳዳማይ ግን ኪንዮ ክኢላ ቅጽበታዊ ውድድር እዩ። ኣብ ጎላጉል፣ ኣብ ናይ ነዊሕ ርሕቀት፣ ኣብ ናይ ዓቐብ ውድድራት ብምልኣት ከድምዕ ዝኽእል ናይ ክላሲክ ተቐዳዳማይ እዩ። ገበል፣ ሓላባይ፣ ራእሱ፣ ካንቻ፣ ቢንላዲን፣ ፓንታኒ፣ ጠቃር፣ ወዲ ሙሌ ዝብሉ ቅጽል ኣስማት ኣብ ውድድራት ብሽክለታ ዞባ ማእከል ኣብ ፈቖዶ ጎደናታት እናተጸውዑ ዝሓለፉ እዮም። ናይዚ ውልዶ ተቐዳዳማይ ቅጽል ስም እውን ኣብ ዝሓለፈ እዋናት ኣብ ግዜ ውድድር ብቐጻሊ ኣብ ኣስመራ ብፍሉይ ደሚቓ ትጽዋዕ ዝነበረት ቅጽል ስም እያ። ኣብ ግዜ ቅጽበታዊ ውድድር ዘመንጨዎ መጠን ጸዓት ካብ መደበር መመንጨዊ ጸዓት ደኣ እምበር ካብ ሓደ ወዲ 20 ዓመት ስፖርታዊ ዝፍልፍል ኣይመስልን። ሃኒጽዎ ዘሎ ተኽለ ሰውነት ዓውዲ ቅድድም ብሽክለታ ዝብህጎ ዓይነት ኣቃውማ እዩ ዝውንን። ዝሓለፈ ዓመታት ኣብ ዝተኻየደ ዙር ኣልጀርያ ማእከል ስሕበት ናይቲ ውድድር ካብ ዝነበሩ ሒደት ተቐዳደምቲ እዩ። ኣብዚ ውድድር ንብቕዓቱን ቁመንኡን ዝተዓዘባ ናይ ደገ ክለባት ንዓይ ንዓይ ክበሃሃሉ ግዜ ኣይወሰደለንን። ንሱ ግን ኣብቲ ግዜ ንዕብየቱን መንጠሪ ባይታን ክትኮነኒ ትኽእል እያ ኢሉ ብምእማን ናብ ጀርመናዊት ጋንታ ባይክ ኤድ ክጽንበር መሪጹ። ንሱ ግን ኣብቲ ግዜ ንዕቤተይን መንጠሪ ባይታን ክትኮነኒ ትኽእል እያ ብምባል ናብ ጀርመናዊት ጋንታ ባይክ ኤድ ክጽንበር መሪጹ። ኮነ ድማ፣ ባይክ ኤድ ከምቲ ዝሓሰቦ መንጠሪ ባይታ ኮይናቶ። ኣብዚ ግዜ ድማ ማልያ መጋቢት ጋንታ ኢኒዮስ ለቢሱ ኣብዚ ዓመት ውድድራቱ ከካይድ እዩ ሚልክያስ ማእከለ ኣክሽ። ሚልክያስ ማእከለ ሃይለ ይበሃል። ዝያዳ በታ ኣክሽ ትብል ቅጽል ስሙ እዩ ዝልለ። ኣብ 2005 ዓመተ ምህረት ኣብ ኣስመራ ተወሊዱ ኣብ ከባቢ ሰምበል ድማ ዓብዩ። ኣክሽ መባእታ ትምህርቱ ኣብ ቤት ትምህርቲ ፈለገ፣ ናይ ካልኣይ ደረጃ ትምህርቱ ኣብ ቤት ትምህርቲ ሰምበል ድሕሪ ምክትታሉ፣ ምስ ኣባላት 33 ዙርያ ኣብ ኣፍዓበት ሃገራዊ ግቡኡ ፈጺሙ ዳግማይ ናብ ኮረሻ ብሽክለታ ተመሊሱ። ሚልክያስ ብንኡስ እንከሎ ቅድሚ ናብ ብሽክለታ ምእታዉ ኣቐዲሙ ኩዕሶ ምጽዋት ይፈቱ ምንባሩ ይንገር። ካብዚ ሓሊፉ እውን ኣብ ግራስሩት ምስ ምምሕዳር ከባቢ ሰምበል ተጠርኒፉ ኣብ ናይ ምምሕዳራት ዝካየዱ ዝነበሩ ውድድራት ንከባቢ 3 ዓመታት ዝኣክል ብምጽዋት ዕዉት ግዜ ኣሕሊፉ ክሳብ ጻውዒት ናይታ ምምሕዳር ክረክብ ክኢሉ ነይሩ እዩ። እንተኾነ ኣብ 2015 ተቐዳደምቲ ዳንኤል ተኽለሃይማኖትን መርሃዊ ቅዱስን ኣብ ቶር ደ ፍራንስ ኣብ ዝተወዳደርሉ ዓመት፣ ብፍላይ ድማ ተቐዳዳማይ ዳንኤል ተኽለሃይማኖት ንናይ ዓቐብ ትወሃብ ጻዕዳ ቀያሕ ነጠብጣብ ማልያ ኣብ ዝባኑ ለቢሱ ኣብ ፖድየም ደይቡ ሽልማት ክቕበል ብመስኮት ቴሌቪዥን ምስ ተዓዘበ፣ ሃንደበት ጸወታ ኩዕሶ እግሪ ኣቋሪጹ ልቡ ናብ ቅድድም ብሽክለታ ሸፈተ። ካብቲ ግዜ እቲ ንደሓር ንስድራ ቤቱ መቀዳደሚት ማውንቴን ብሽክለታ ንኽገዝእሉ ወግሐ ጸብሐ ድቃስ ከልኦም። ከይፈተዉ ድማ 25,000 ሂቦም መቀዳደሚት ብሽክለታ ዓደግሉ። ካብቲ ግዜ ንደሓር ስድራ ቤቱ መቀዳደሚት ማውንቴን ብሽክለታ ንኽገዝእሉ ወግሐ ጸብሐ ድቃስ ከልእዎ። ከይፈተዉ ድማ 25,000 ሂቦም መቀዳደሚት ብሽክለታ ዓደግሉ። ኣክሽ ኣብ ሳልሳይ ዲቪዥን ተመዝጊቡ ውድድሩ ጀመረ። ብዝውንኖ ዝነበረ ኣካላዊ ብቕዓት ተሓጊዙ ድማ ኣብ ልዕሊ መወዳድርቱ ጸብለል ብምባል ዘውዲ ሻምፒዮን ደፍአ። ሚልክያስ ማእከለ ኣብ ሳልሳይ ዲቪዥን ኮይኑ ብዘርእዮ ዝነበረ ብሉጽ ብቕዓት ዘውዲ ሻምፒዮን ድሕሪ ምጉንጻፉ ኣብ የዒንቲ ዓበይቲ ክለባት ሃገርና ክኣቱ ግዜ ኣይወሰደሉን። በዚ ድማ ኣሰልጣኒ ሃገራዊት ጋንታ ኤርትራን ክለብ ኣስቤኮን ሳምሶም ሰለሙን ነዚ ኮተቴ ተቐዳዳማይ ኣብ መጻኢ ንጋንታና ከዐውታ ይኽእል እዩ ብምባል ናብታ ክለብ ክጽንብሮ ዓይኑ ኣይሓሰየን። ኮይኑ እውን ምስ ወላዲኡ ድሕሪ ምዝርራብ ግዜ ከይወሰደ ናብታ ጋንታ ኣግዓዞ። ወርቃዊ ግዜ ናይዚ ሓድሽ ኮኾብ እምበኣር ናብዛ ዓርሞሸሽ ክለብ ድሕሪ ምጽንባሩ እዩ ዝፍልም። እዚ ተቐዳዳማይ ናብ ክለብ ኣስቤኮ ድሕሪ ምስግጋሩ ሓያል ብድሆታት ክገጥሞ ክኢሉ እዩ። ብፍላይ ድማ ኣብቲ ፈለማ ክለብ ኣስቤኮ ብኣሰልጣኒ ሳምሶም ሰለሙን ዝተሰርዐ ልምምድ እዚ ተቐዳዳማይ ከም ወርቂ ኣብ ሓዊ ተፈቲኑ እዩ። ምስቲ ኣቐዲሙ ብውልቁ ዘካይዶ ዝነበረ ልምምድ ድማ ልዕሊ ዓቕሙ ኮኖ። እንተኾነ ድሕሪ ቁሩብ ግዜ ብዘካየዶ ሓያል ውልቃዊ ጻዕርን ብኣሰልጣኒ ዝተዋህቦ ምኽርን ኣብ ግብሪ ብምውዓል ነቲ ልምምድ ክለማመዶን ክርዕሞን ኣይተጸገመን። ሚልክያስ ማእከለ ናብ ቀዳማይ ዲቪዥን ድሕሪ ምስጋሩ ኣብ ከም ክራይተርዩም ዝኣመሰሉ ውድድራት ሓሓሊፉ ዓወታት ከመዝግብ ድሕሪ ምጽናሕ ዓመት ኣብ ዘይምልእ ግዜ ኣብ ሻምፒዮን ዞባ ማእከል 2022 ንገዲም ተቐዳዳማይ ሜሮን ተሾመ ስዒቡ ብሓንቲ ነጥቢ ተበሊጹ ካልኣይ ደረጃ ሒዙ ውድድሩ ዛዚሙ። ውድድር ኣብ ኣጋ ምዝዛሙ ሜሮን ተሾመ ብዘካየዶ ሓያል መጥቃዕቲ ወዲ ዓላን እዚ ትስፉው ተቐዳዳማይን ጥራዮም ነቲ መጥቃዕቲ ተጻዊሮም ናብ መዛዘሚ ሕንጻጽ በጺሖም። ኣብ ቅጽበታዊ ውድድር ድማ ኣክሽ ነዞም ክልተ ተቐዳደምቲ በሊጹ ድሕሪ ምዕዋቱ ኣብ መጻኢ ገለ ተኣምር ከርኢ ምዃኑ መልእኽቲ ዘመሓላለፈላ ኣጋጣሚ እያ ነይራ። ኣክሽ በዚ ዓወት ተተባቢዑ ንሻምፒዮን ዓመተ ውድድር 2023 ብፍሉይ ተዳለወላ። ከም ውጽኢቱ ድማ ዕዉት ናይ ግዜ ተቐዳዳማይ ብምዃን ሻምፒዮን ክኸውን በቕዐ። እዚ ተውሎ ተቐዳዳማይ በዚ ደው ከይበለ እውን ኣልግብ ኣቢሉ ንሻምፒዮን 2024 ደጊሙ ተዓወተላ። ኣክሽ ኣብዚ ናይ ሓንቲ መዓልቲ ውድድር ብሉጽ ጸወታ ድሕሪ ምንጽብራቑ ኣብ መወዳእታ ድማ ሓያል መጥቃዕቲ ኣካይዱ ንመወዳድርቱ ብነዊሕ ፈልዩ ቀዳማይ ኮይኑ ብምዕዋት ካብ ተዓዘብቲ ዓቢ ኣድናቖት ከትርፍ ክኢሉ። ኩነተ ኣእምሮ ኣብ ዓወት ሓደ ተቐዳዳማይ ወሳንን ኣዝዩ ኣገዳስን እዩ። እቲ ምንታይ ገለገለ ተቐዳደምቲ ብዛዕባ ዘካየድዎ ውድድርን ዘጋጥሞም ብድሆታትን ከሰላስሉ ሰለም ከየበሉ ዝሓድሩ ውሑዳት ኣይኮኑን። እዚ ክቱር ህንጡይነት ድማ ዓወት ካብ ምምዝጋብ ክዕንቅጾም ጸኒሖምን ኣሎን። ተቐዳዳማይ ሚልክያስ ማእከለ ግን በንጻር ናይዚ ኣቐዲሙ ዝተጠቕሰ ኣዝዩ ቅሱንን ርጉእን ብዛዕባ ዘካየዶም ውድድራት ክሓስብ ዘይሓድርን ኣብ ዝደልዮ ሰዓት ሰለም ከብል ዘይሽገር ተቐዳዳማይ ምዃኑ ይግለጽ። ሚልክያስ ማእከለ ምስ ሃገራዊት ጋንታ ኤርትራ ብምዃን ኣብ ጋና ኣብ ዝተኻየደ ኦል ኣፍሪካን ጌምስ ተሳቲፉ ከም ፋልማይ ተመክሮኡ ኣተባባዒ ውጽኢት ከመዝግብ ክኢሉ እዩ። ብድሕሪ እዚ ኣብ ጋና ትምህርትን ተመክሮን ደሊቡ ኣብ ዙር ኣልጀርያ ብምስታፍ ማእከል ስሕበት ናይቲ ውድድር ኮይኑ ምውጽኡ ኣይርሳዕን። ሚልክያስ ማእከለ ኣብቲ ካብ 9 ክሳብ 18 ለካቲት ዝተኻየደ ዙር ኣልጀርያ ኣብ ኣርባዕተ መድረኻት ካልኣይ፣ ኣብ ሓንቲ መድረኽ ሳልሳይ ተርታ ብምሓዝ ብሉጽ ደረጃ ምምዝጋቡ ኣይርሳዕን። ብዘይካዚ ንሻዱሻይ መድረኽ ናይቲ ውድድርን ኣብ ድሮ ምጅማር ዙር ኣልጀርያ ንዝተኻየደ ግራንድ ፕሪክስ ሳካያት ሲድ እውን ቀዳማይ ኮይኑ ክዕወተለን ክኢሉ እዩ። ብሓፈሻ ሚልክያስ ማእከለ ኣብ ዝሓለፈ ዓመተ ውድድር ኣርባዕተ ናይ መድረኽ ዓወታት ኣመዝጊቡ። ሚልክያስ ማእከለ ድሕሪ ዙር ኣልጀርያ ኣብ ናይ ውሽጢ ሃገር ውድድራት ተጸሚዱ ብርክት ዝበለ ዓወታት ክጓናጸፍ ክኢሉ እዩ። ከም ኣብነት ንምጥቃስ ዝኣክል ኣብ ውድድር ክራይተርዩም ኣከታቲሉ ንሳልሳይ ግዜ ክዕወተሉ እንከሎ፣ ብተወሳኺ እውን ንዝኽሪ ብብሽክለታ ንዝሓለፉ ተቐዳደምቲ ኣብ ዝተሰርዐ ውድድራት እውን ብሓፈሻዊ ግዜ ዕዉት ኮይኑ ክሽለም በቒዑ። ኣክሽ ናብ ዘለዎ ደረጃ ክበጽሕ ተራ ናይ ወለዱ ልዑል ምንባሩ ይገልጽ። ኣብቲ ልዑል ወጻኢታት ዝጠልብ ዓውዲ ቅድድም ብሽክለታ ስድራ ቤታት ዝገብርዎ ዘለዉ ወፍሪ ቀሊል ከም ዘይኮነ ኩሉ ዝግንዘቦ ሓቂ እዩ፣ ሞሳ እውን ይግብኦ። ስድራ ቤት ሚልክያስ ማእከለ እውን ካብ ወላዲኡ ክሳብ እቲ ንእሽተይ ወዲ ሓፍቱ ብሓባር ኣብ መወዳደሪ ቦታ ብምምጻእ የተባብዕዎን ሞራላዊ ደገፍን ከም ዝህብዎ ይነግር። ሚልክያስ ማእከለ ኣብ ዙር ኣልጀርያ ንዘርኣዮ ቁመና ብቐረባ ዝተኸታተለ ጀርመናዊት ጋንታ ባይክ ኤድ ናብ መሳርዓ ክትጽንብሮ ግዜ ኣይወሰደትን። ኣብ ወርሒ ሚያዝያ ናይ ዝሓለፈ ዓመት ሚልክያስ ማእከለ ብወግዒ ኣባል ናይዛ ኣብ ዕቤት ቅድድም ብሽክለታ ኣፍሪቃ ልዑል ኣበርክቶ ኣብ ምጽዋት ትርከብ ጋንታ ክኸውን ፒሮን ወረቐትን ኣራኺቡ። ሚልክያስ ናብዛ ጋንታ ንሓጺር ግዜ ክጽንበራ ዝመረጸሉ ምኽንያት ድማ ናብተን ነቲ ብቕልጡፍ ዝዓቢ ዝነበረ ቁመንኡ ዝምጥና ዓበይቲ ክለባት ንምጽንባር ካብ መንጠሪ ባይታ ክትኮነሉ እዩ። ከምቲ ኤርትራዊ ሽወደናዊ ኣሌክሳንደር ኢሳቕ ብመንገዲ AIK ቦሩስያ ዶርትመንድን ሪያል ሶሲዳድን ኣቢሉ ኣብ እንግሊዛዊት ክለብ ኒውካስል ዝነገሰሉ፣ ሚልክያስ ማእከለ እውን ንብቕዓቱ ክምጥና ዝኽእላ ናይ ወርልድ ቱር ክለባት ጥራይ እየን። ሚልክያስ ማእከለ ዝሓለፈ ዓመት 56 ናይ ውድድር መዓልትታት ከካይድ እንከሎ፣ 7465 ኪሎ ሜተር ዘዊሩ፣ 204 ናይ UCI ነጥቢ ድማ ኣኪቡ። ሚልክያስ ኣብ ባይክ ኤድ ዝነበሮ ግዜ ብዓወት ድሕሪ ምዝዛሙ ድማ፣ ዓባይ ብሪጣንያዊት ጋንታ ኢኒዮስ ኣብ መጻኢ ኮኾብ ክኾነላ ኣባል ናይታ ሎሚ ዓመት ዘቖመታ ሓዳሽ ናይ ኮንቲነንታል መጋቢት ጋንታ ክኸውን ኣፈሪማቶ። ኣብ ዝሓለፈ ዓመት ንመንእሰያት ተቐዳደምታ ተመክሮ ደሊቦም ክምለስዋ ናብ ናይ ኮንቲነንታል ክለብ ሎቶ ኬርን ሃውስ ሰዲዳ ዝነበረት ኢኒዮስ፣ ሚልክያስ ማእከለ ዝርከቦም 12 ተቐዳደምቲ ጠርኒፋ ናይ ገዛእ ርእሳ መጋቢት ጋንታ ምምስራታ ዝፍለጥ እዩ። ሓደ እዋን ብቲም ስካይ ኣብ እትጽዋዓሉ ዝነበረት ግዜ ንቕድድም ብሽክለታ ዓለም ብሒታቶ ዝነበረት እዛ ጋንታ፣ መጋቢት ጋንታ ንምቋም ካብ እትውጥን ነዊሕ ዓመታት እዩ ኣቑጺሩ። ከም ዝፍለጥ እዛ ጋንታ ክሳብቲ ውጥና ተግባራዊ ዝኸውን ኣብዚ ዓመት ንከም ቴዶር ስቶርምን ፔተር ኦክሰንበርግን ዝኣመሰሉ ተቐዳደምታ ዝያዳ ተመክሮ ናይ ጸወታ ግዜ ንምድላብ ናብ ናይ ኮንቲነንታል ጋንታ ሎቶ ኬርን ሃውስ ልኢኻቶም ጸኒሓ። በዚ መሰረት እዛ ብሪጣንያዊት ጋንታ ምስተን ዩናይትድ ኣራብያን ኤምሬትስ ጀነሬሽን ዘድን ሬድ ቡል ቦራ ሃንስግሮ ሮክስን ዝተሰምያ መገብቲ ክለባት ዝመስረታ ዩናይትድ ኣራብያን ኤምሬትስን ሬድ ቡል ቦራ ሃንስግሮን ተወሲኻተን ኣላ። ኢኒዮስ ግሬናደርስ ሬሲንግ ኣካዳሚ ሓቒፋቶም ዘላ ተቐዳደምቲ ኣብ ዝተፈላለዩ ሸነኻት ፍሉይ ተውህቦ ዘለዎም ኮይኖም ኣብ መጻኢ ኣብ ዓበይቲ መድረኻት ቅድድም ብሽክለታ ዓለም ከድምዑ ተስፋ ተገይሩሎም ዝፈረሙ ተቐዳደምቲ እዮም። ጽቡቕ ዕድል ንሚልክያስ ማእከለ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም።